بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ዛዕባታት ኤርትራ ሎሚ እውን ከምኡ ብኻልእ ትሕዝቶ መፂናኩም ኣለና። ናይ ሎሚ ርእስትና ምናልባት ኣብ ወፃእ ዘሎ ህዝብና ኣብ ህንፀት ሃገር ዘለዎ ተሳትፎ ዝብል እዩ። ብሰንኪ ዝነበረ ሕሱም ባዕዳዊ መግዛእትታት ብኣሽሓት ዝቑጸሩ ኤርትራውያን ነፍሲ ወከፎም ናይ ገዛእ ርእሶም ሕልምን ዕላማን ሒዞም ሃገሮም ገዲፎም። በብዝኸድዎ ድማ ገሊኦም ዓበይቲ ኢንጂነርታት፣ ሓካይምን፣ ገሊኦም ክኢላታትን ነጋዶን ናይ ቁጠባ ምሁራትን፣ ገሊኦም ፖለቲከኛታት ኮይኖም ኣብ ስደት ይነብሩ ኣለዉ። እምበኣር ነዚ እኩብ ዕቑርን ሃብቲ ኤርትራውያን ኣብ ህንጸት ሃገር ከበርክትዎ ዝኽእሉ ዕድል እንተተረኺቡ ብሓቂ ሃገርና ብዝቐልጠፈ ክትምዕብልን ከም እትኽእል ርዱእ እዩ። ስለዚ ብወገን መንግስቲ ኣብ ስደት ዘሎ ሃገሩ ተመሊሱ ክሃንጽ ዕድላት ኣብ ምኽፋትን ክሰርሖ ዘለዎ እንታይ እዩ ዝብል ሕቶ ሒዝና መፂና ኣለና። ከምኡ እውን እምበኣር ነዝን ካልእን ሕቶታት ንምምላስ ኣብ ስቱድዮ ምሳይ ሸኽ ብርሃን ስዒድ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ብርሃን። وعليكم السلام ورحمة الله وبركاته. أهلا وسهلا. ኣላህ ይሰልመክ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ፍዕለን ብቲክቶክ ንመጀመርታ ንቐርብ ኣለና ሸኽ ብርሃን። ኣላህ ይሰልመ። ኸይር ዘለዎ በርናመጅ ኣብ ይግበረልና። ኣሚን ኣሚን እንሻኣላህ። ሸኽ ብርሃን፣ ምናልባት ምስዚ ኣርእስቲ ሒዝናዮ ዘለና ዕቑል ናይ ኤርትራውያን ወይ ከዓ ማለት ኣእምሮ ኤርትራውያን፣ ሓይሊ ኤርትራውያን ኣብ ደገ ዘሎ ብፍላይ ድማ ክንዛረበሉ እንከለና ማለት ዓብዪ ዝኾነ ዕቑር ዝኾነ ሃብቲ ኣለና ክንብል ንኽእል ማለት እዩ ኤርትራውያን። ስለዚ ካብ ሃገር ወፃኢ ዘሎ ሞያዊ ተመክሮታት ምስቲ ኣብ ውሽጢ ዘሎ ሃገር ተኽእሎታት ኣብ ውሽጢ ዘሎን ኣብ ደገን ዘሎ እንድሕር ኣነፃፂርናዮ፣ ብፍላይ ምስቲ ኣብ ልዕሊ ሃገርና ዝተገበረ ዘይፍትሓዊ ማዕቀባት፣ ማዕቀብ ብዓለማዊ ደረጃ ማዕቀብ ዝገበርዎ፣ ዕቁባ ዝገበርዎ ንኤርትራ ማለት እዩ። ምስቲ ኣብ ውሽጢ ዘሎን ኣብ ደገን ዘሎን ሓይሊ ናይ ህዝቢ ይኹን ወይ ከዓ ኣእምሮ ናይ ኤርትራውያን ብቕዓቶም ከመይ ከነነፃፅሮ ንኽእል? بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. اللهم إني أتبرأ إليك من حولي وقوتي وألتجئ إلى حولك وقوتك. اللهم أعني ولا تعن علي وانصرني ولا تنصر علي واهدني ويسر الهدى لي. أما بعد، ቅድሚ ሕጂ ተዛሪብና ነርና። ንሕና ብሕልፊ ደቂ ኤርትራ ኣልሓምዱሊላህ ሓንጎልና ጽፉፍ ጽሩይ ከም ምዃኑ፣ ወዚ ነገር እዚ ዘረጋግጽ መስረጃ ካብ ግዜ ናይ ኣራቢጣ ኣልእስላሚያ ኣትሒዝካ ክሳዕ ሎሚ ኣብ ምሉእ ዩኒቨርሲታት፣ ኣብ ምሉእ ቤት ትምህርትታት፣ ኣብ ምሉእ ዝኾነ ናይ መጽናዕቲ መራክዝ ኣብሓት ዝብልዎ ኤርትራዊ እንድሕር ደኣ ኣልዩ ኮይኑ ካብቶም ብቑዓት፣ ካብቶም ቀዳሞት ኮይኑ እዩ ዝርከብ። ብምልኡ ህዝቢ ኤርትራ ብቑዕ ንፉዕ እንከሎ፣ ካብኣቶም ድማ በላሓት ፍሉይ ዝኾነ ሓንጎል ዘለዎም ብጣዕሚ ፈላጣት ይርከቡ ነይሮም። ነዚኣቶም ክምህሩ ክብሉ ብግዜ ደርጊ ይኹን ብቕድሚኡ ወላ ብድሕሪኡ ትምህርትታት ፍሉይ ከም በዓል ሳንታ ኣና ዝበሃል ነይሩ። እዚኣቶም ከዓ ብሓቂ ብቑዓት በላሓት ተምሃሮ ዝነበሩ፣ ካብ 90 ካብ ሚእቲ ንታሕቲ የምፅኡ ይነበሩን። ኩሎም ልዕሊ 90 እዮም ደምፅኡ ነይሮም። ኣብ 99፣ ኣብ 98 ይወዳደሩ ነይሮም። ኣስላም ይኹኑ ክስታን ብዘይ ፍልሊ፣ ብዛዕባ ናይ ትምህርቲ ኣስላም ይኹኑ ክስታን ኩላቶም ንፉዓት እዮም ነይሮም። ወፃኢ ድማ ስደት ምስ ተረኸበ እቲ ህዝብና ከምቲ ሽግሩ ፋሕፋሕ ምስ በለ፣ ገሊኡ ንኣሜሪካ፣ ገሊኡ ንኤውሮፓ፣ ገሊኡ ንዓዲ ዓረብ ኣብ ስደት ምስ ወደቐ፣ እቶም ኣብኡ ዝነበሩ ብጣዕሚ ካብቲ ትምህርትታት ኣብ ዝነበረ ተጠቂሞም ማለት እዮም። ንምሳሌ ኣብ ስዑድያ ካብ 10 ንላዕሊ ዩኒቨርሲታት ኣለዋ ዓበይቲ። ኣብኡ ተምሃሩ፣ ኣብአን ተምሃሩ ኤርትራውያን ብጣዕሚ ካብቶም ቀዳሞት ተምሃሮ እዮም። ብቑዓት ፍሉጣት ኣብ ዝተፈላለየ መንገዲ ናይ ቴክኖሎጂያ ይኹን ናይ ሕክምና ይኹን ናይ ዩኒቨርሲቲ እዚ ናይዚ ኢንጂነር ይኹን ብጣዕሚ ፍሉጣት ወብቑዓት እዮም ነይሮም። ከምኡ እውን ኣብ ኣሜሪካ፣ ናብ ኣሜሪካ እውን ዝኸዱ ክንደይ እውን ኣብኡ ተማሂሮም ተማሂሮም ሲ ዲግሪ ሰቒሎም ፕሮፌሰራት ኮይኖም መምሃራን ከዓ ኮይኖም። ኣብቲ ዩኒቨርሲታት ናይ ውላያት ኣሜሪካ ሙተሒዳ እየ ዝብለካ ዘለኹ። ኣብኡ እውን ብዙሓት ፈላጣት ኤርትራውያን ኣስላምን ክርስትያንን ከይፈላለና ኤርትራዊ ኣብ ዓብዪ ሆስፒታላት ይሰርሑ፣ ኣብ ዓበይቲ መራክዝ ባሕስያ ይሰርሑ። ወላኪን ፍሉጣት ኣይኮኑን እዚ ናይ ኢዕላም ወብ ቴሌቪዝዮን ወብ ኣይፍለጡን እዮም። ላኪን መማህራን ከመይ ዝኣምሰሉ መፅሓፍቲ ዘለዎም ዝፀሓፉ ንዓለም ሙሉእ ዘፍለጡ ማለት እዮም። ከምኡ በል ኣብ ኣልማንያ፣ ከምኡ በል ኣብ ዓዲ እንግሊዝ፣ ከምኡ በል ኣብ ኣስትራልያ ንፉዓት እዮም ኤርትራውያን፣ ንፉዓት እዮም ብጣዕሚ። ሓታ ኣነ የገርመኒ ነይሩ ክረክብ ከለኹ ኣብ ዓበይቲ እዚ ሆቴላት ናይ ሙሉእ ናይ ዓለም ገለገለ ሆቴላት ያኒ ኡፋጃእ ሃንደበት ኮነኒ እዚ ዳይሬክተር ናይዚ ሆቴል እዚ ኤርትራዊ ይብሉኒ። ኣላህ ኤርትራዊ ይሕጎስ። እታ ስጋ ተብለካ እንድያ። ኤርትራዊ ክበሃል ከሎ ኣላህ ሕጂ ነፍሲ ከይደ ክረኽቦ ኤርትራዊ ኣብ ዘሎ። ኣብ ዓዲ እንግሊዝ ኢሎምኒ እቲ ዝለዓለ ዳይሬክተር ናይ ሰናይ ተግባር ኤርትራዊ እዩ ኢሎምኒ። ኣብ ዓዲ እንግሊዝ? ኣብ ዓዲ እንግሊዝ። ደረጃ ኡላ ሒዙ ዘሎ። ከዛሊክ ኣብ ኣስትራልያ እውን ብዙሓት ትረኽቦም ብቑዓት ኤርትራውያን። ላኪን ስብሓንላህ እቲ ጠቢዓት ንሕና ክንወፅእ ወይ ኣብ ኢዕላም ውጥውጥ ክንብል ኣይንፈትውን ኢና። እቲ ህዝቢ ናህና ተሓቢኡ እዩ ዝሰርሕ። ኣይረኣይን እዩ ብዙሕ። ኣይረኣይን እዩ። እዚ ግን ኣብ ዓበይቲ እውን ሰናይ ተግባር ዝሰርሓ ዝነበራ ኣብ ደውሓ ቀጠር እቶም ዓበይቲ መራሕቲ ዝነበሩ ኤርትራውያን እዮም። ላኪን ክወፅኡ እንከሎ ቀጠር ይወፅእ ከም ሙዲር። ላኪን ታሕቲ ዝሰርሑ መን እዮም? ኤርትራውያን እዮም ነይሮም። ኣብ ሙኣሰሰት ኣልሓረመይን ኣብ ክንደይ እውን ሆስፒታል ደካትራ ኤርትራውያን እውን ኣለውና። ሕክምና ሓደ ግዜ ኦፐሬሽን እዚ ታሽሙ ሓደጋ ገይረ ኢደይ ተሰይራ። ሕጂ ሒዞምኒ ከይዶም ናብ ሙስተሽፈ ልኢማን። ኣብ ስዑድያ እዩ? ኣብ ስዑድያ። ሕጂ ሙስተሽፈ ልኢማን ተራእይዋ እዛ ኢደይ ሕምሽሽሽ ኢላ ላቡድ ኦፐሬሽን ክግበረላ ኣለዎ ኢሎምኒ። ሕጂ መን እዩ ዝዛረብኒ ዘሎ? ዶክተር ኣክሰሳኢ ዒዛም ርኢ ተበልክዎ ኤርትራዊ። ኣነ ሕጂ ፈሊጠዮ ንሱ ይፈለጠንን። ንሱ ይፈለጠንን። ኣክሰሳኢ ዒዛም። ዳሕራይ ኢለዮ ንስኻ ዶክተር እዛዝ ዲኻ ኢለዮ። ከመይ ኢልካ ፈሊጥካኒ እየን? ፈልጠካ ኢለዮ ኣነ። እዚ ኤርትራዊ ተማሂሩ ኣብ ዓዲ ሩማንያ ኣብ ፅቡቕ በፂሑ ወዓብዪ ሙስተሽፈ፣ ሙስተሽፈ ልኢማን ካብቲ ዓበይቲ ተኣሽሙ እዩ። ፈሕጂ ኤርትራውያን ንሕና ሲ ብቑዓት ዲና ዝብል ዘረባ ብቑዓት ኢና። ዓድና ዳ ረቢ የዕርየልና እምበረ። ዳሕራይ ድማ ኣብዚ ጥራይ ድማ ኣይኮነን፣ ኣብ ሕክምና ጥራይ ኣይኮነን። ክንደይ ኣለዉ ብሕልፊ ኣብ ኢንጂነሪንግ። እዚ ኢንጂነራታት ላ እዚ ናይ ሳይንስ ኮምፒውተር። ሳይንስ ኮምፒውተር ኣብ ህንድ ተማሃሩ፣ ኣብ ህንድ ተማሃሩ ህዝቢ ኤርትራ ኣሽሓት እዮም። ወኩላቶም ንፉዓት ብቑዓት። ኩሎም ማሚን ሓደ ኣነ ምስኡ ኮፍ ኢለ ነይራቶም ኮሚቴ ረሲዐያ እኮ ሕጂ ሲ ኮሚቴ ነይራቶም ህንዲ ዘብሉ። ኣብ ህንዲ ተማሃሩ። ኩሎም ያዕኒ እንታይ እየ ክብለካ እቶም ዓበይቲ ሸሪካታት ሸማ ሸማ ኢላቶም። ዳሕራይ ካብ ኤርትራዊ ኣደብ ኣለዎ። ወስርሑ ትኽ ኢሉ እዩ ዝሰርሕ። የማን ጸጋም የብሉን። የማን ጸጋም የብሉን። ንገሊኦም ኣነ ክሓተሎም ከይደ፣ ተኣዚዘ ብሓደ ስድራ ቤት፣ በጃኻ ከይድካ ሕተተልና ንእከለ ኢሎሙኒ። ወዚ ከዓ ምሁር እዩ፣ ተማሂሩ ኣብ ህንዲ ድዩ ኣብ ገለ ተማሂሩ እዩ መሰለኒ ቆልዓ እዚ። ከይደ ክሓተሉ እቲ ዳይሬክተር ናቱ ወፂ ኢልኒ፣ እዚ ቆልዓ እዚ ሲ ስቕ ክብል ከሎ እምበር ከስቕ ድዩ ሰብ ድዩ ኢለ ይገረም ኢልካ። በቲ ምኩቱር ጠባዩ ስርሑ ምስ ረኣዩ ኣብታ ስርሑ ድንን ኢሉ ምስ ጀመረ ካብ ኣይተስእን እዩ ኢላ ሻሂ ክሰቲ ተሪኦ ኮይኑ ወይ ተኣሽሙ ከሪኦ ኮይኑ ወሰላም ዓለይኩም ከም ሰብ ከዓ ስምልካ። ላኪን ጠባይ መሊኡ ወስራሕ መሊኡ ክንዲ እዚኣ ተኣሽሙ ሒዝናኑ ይፈልጥ ኢሎምኒ። ሓደ ግዜ ሸኽ ማለት ኣቢለካ ላላ ፅቡቅ ኣብ ስዑድያ ኣብ ዕላም እውን ኣምፅኦሞ ነይሮም። ናይ መን ሽሙ እዚ ዳውድ ሽርያን ናቱ ፕሮግራም ነይርዎ። ኣብኡ ሓታ ተዛሪቡ ነይሩ። ኤርትራውያን ኣብ ስዑድያ ዘለዉ ኩሉ እቲ ቦታታት ሒዞሞ፣ ንሳቶም ተማሂሮም ከምዚ ገይሮም ሒዞሞ ገለምታት ኢሉ የሽተኪ ነይሩ ንሱ። ሕጂ ዳውድ ሽርያን ዝሽተኪ ካብ ኤርትራውያን? እዋ፣ ከምኡ ኢሉ እዚ ከዓ የራግፀልካ ንኤርትራውያን ንሕና ሰብ ስራሕ ኢና፣ ሰብ ኣደብ ኢና፣ ሰብ ሓንጎል ኢና። እዋ ኣልሓምዱሊላህ። ዝኾነ ስራሕ ንኤርትራዊ ሃቦ ኣፅፊፉ እዩ ዝህበካ። ዳሕራይ ለኻኻ ኣይብልናን። ثم أيضا ንሕና ሰረቕቲ ይኮናን። ኤርትራውያን እወ ኣብ መስተ ትረኽቦ ኢኻ፣ ኣብ ደቂ ኣንስትዮ ገለመለ إلا من رحم الله። እዚ ሓቂ እዩ፣ ኣይትኮርዩ ካባይ ኤርትራውያን። እዚታት ኣሎ፣ ንእስነት ኣለና ኣብዚ። ላኪን ስርቂ ውሑድ እዩ፣ ክያና ውሑድ እዩ። ኤርትራዊ ኣብዚታት ወድቕ ኮይኑ እምበረ ኣብዚ ናይ ንእስነት ኣለዎ፣ ኣማ ኣብ ስርቂ ብተኣሽሙ የለን። ወንሳቶም ንፉዓት እዮም፣ ንፉዓት እዮም፣ ብቑዓት እዮም። ሓታ እቶም ኣብ ኢኮኖሚክ ናይ ዝሰርሑ ኣብ ብኑክ ክትረኽቦም ከለኻ ስርሖም ፅፉፍ ፅሩይ። ረቢ ዳ ዓድና ይዕርየልና እምበረይ ከም ኤርትራዊ ፅፉፍ ሓንጎሉ ፅሩይ የለን ክብለካ ይኽእል። ረቢ ይብና እዩ። ሰራሕተኛ እዩ፣ ብፅፈት ይሰርሕ፣ ናይ ስራሕ ሰብ እዩ፣ ወላ ብእሙን ማለት እዩ። ጠይብ፣ ሕጂ ስደት ምናልባት ትምህርትን ክእለትን እዚ ሕጂ ኣጥርይዎ ዘሎ ብፍላይ ኣብ ወፃእ ዘሎ እቲ ስደት ሲ ጠቒምዎ ዶ ክንብል ንኽእል? طبعا። ብካልእ ወገን يعني على الأقل ሲ 20 ካብ ሚእቲ ተጠቂሞም እዮም። يعني ላዕላይ ትምህርቲ ዝተምሃሩ ማለት እየ። እምበረይ ዳርጋ 80 ካብ ሚእቲ ህዝቢ ኤርትራ ዘይተማሃረስ የለን ክብለካ ክእል። محو الأمية ዝበሃል የብልና ንሕና። መሃይም ዝበሃል ሲ የለን። መሃይም ዝበሃል ሲ የለን። ኩሉ ተማሂሩ እዩ። ይፅሕፍ የንብብ እዩ። ኩሉ ይፅሕፍ የንብብ። እዚ ከዓ ኣልሓምዱሊላህ ኣብ ዝኾነ ዓዲ ዝኣተናዮ፣ እቲ ዓድታት ዓዲ ስዑድያ ይኹን ረቢ ሃቦም፣ ዓዲ ቀጠር ይኹን ረቢ ሃቦም፣ ዓዲ ድወል الخليج ይኹን ኣሜሪካ ይኹን ረቢ ሃቦም፣ ፃዓዲት ይኹኑ ረቢ ሃቦም፣ ኸይር ዝገበረልካ ዱዓ ትገብረሉ ኢኻ። ኩሉ ንህሉ ህዝቢ ኤርትራ ምሂሩ እዩ። ዘይተማሃረ የለን። ላኪን እቲ ሃይ ስኩል ላዕሊ ድራሳት ዑልያ ላዕላይ ትምህርቲ ዝተማሃሩ 20 ካብ ሚእቲ ከማን እንተኮይኖም ፅቡቅ እዩ። ዳሕራይ ድማ ኣብ ኩሉ እዩ ሰብ እቲ ህዝቢ ድማ ተማሂሩ። ኣብ ሕክምና ዝኣተወ ሕክምና፣ ኣብ ታሽሙ ዝኣተወ ኣብ ታሽሙ። يعني مثلا በዓል ዶክተር ኣማኑኤል፣ በዓል ዶክተር ዓብደልገኒ ፕሮፌሰር ናይ ሪያድያት ኣብ ኣሜሪካ፣ በዓል ዶክተር መሓመድ ኣደም ኢንጂነር ኣብ ካናዳ፣ ኣብዚ እውን ጋሻ ፀዊዕና ነርና ሓደ ግዜ። يعني ምሁራት ኣለውና። ኣለዎ ምሁራት። ወቲ ህዝቢ እውን ተጠቂሙ እዩ። እዚኣቶም ሕጂ ኣብ ኣሜሪካ እዮም ተማሂሮም። በዓል ኣማኑኤል፣ በዓል ዶክተር መሓመድ ኣደም ድማ ኣብ ስዑድያ ተማሂሩ፣ ላኪን ትምህርቱ ላዕላይ ትምህርቲ ኣብ ካናዳ ኣብ ካልእ ወዲኡ። ወክንደይ ድማ ኣለዉ ኣብ ዓዲ እንግሊዝ ከዓ ተማሃሩ። ክሳብ ፓርላማታት ዝኣተዉ ኣለዉ ፍዕለን ኤርትራውያን። ኣብ ስዊዘርላንድ ናብ ፓርላማ ዝኣተዉ ኣሎ። ኣብ ሓደ ሓደ ዓድታት ኣለዉ። ክኸውን ይኽእል እዩ። ኣብ ስዊድን እውን ከምኡታት ነገራት ኣሎ። ጠይብ ሸኽ ብርሃን፣ ሕጂ ምስዚ ምስ ምዕባለ ናይ ቴክኖሎጂ ኣብ ሃገርና ማለት እዩ ልዑል ሓይሊ ዘለዎ ናይ ኢንተርኔት እንተ ደኣ ተረኺቡ፣ ኣብ ናይ ኢንተርኔት ፅቡቕ ደረጃ እንድሕር በፂሑ ስኒ ኣብ ወፃእ ኤርትራውያን ክእለት ንኣብነት ሕጂ ብትምህርቲ ኣቢሎም ኣብ ሓድሽ ወለዶታት ከበርክትዎ ዝኽእሉ ስኒ ኣሎ ማለት እዩ። ኣብ ወፃእ ብዙሕ ዕልሚ ዘለዎ ትምህርቲ ዘለዎ ኣሎ። ጽቡቕ ናይ ኢንተርኔት እንድሕር ደኣኒ መንገዲ ኣሎ ኮይኑ ኣብ ሃገርና እውን ነቲ ብሃገርና ዘሎስ ዋላ ብኢንተርኔት ገይሮም ከምህርዎ፣ ብብዑድ ኮይኖም ከምህርዎ ዝኽእሉ ስኒ ክእለት ዘለዎም ብዙሕ ህዝቢ ኣለና ማለት እዩ። ሓደ ኡስታዝ ያስር ዝበሃል خريج محاسبة፣ ኣካውንቲ እዩ ተማሂሩ። ኤርትራዊ እዩ። ኢለ ሕጂ ንስኻ ኣካውንት ተማሂርካ እንተ ብዓዲ ህንዲ እንተ ብማሌዝያ። طبعا ካብዞም ኩሎም ደቅና ተምሃሮ ኩላቶም ብእንግሊዝ ላዕሊ እዮም። ሕጂ ሓቲተየ ንስኻ ኢለየሲ በቲ ፍልጠት ናትካ ድሕር ዓድኻ ተዓርዩ ተመሊስካ እንታይ ክትከውን ትኽእል? ወላሂ ትፈልጥ እንታይ ኢልኒ? ድሕር ከይበለ ኢልኒ وزير المالية ክኸውን ይኽእል ኢልኒ። ኣላሁ ኣክበር። ጠሪልካሲ ናብ ወዚር ማልያ ኣይዋ ኢልኒ። ክእለት ኣለኒ ኣነ ከም መጠን ተምሃርክዎ ወዚር ኣልማልያ ክኸውን። ተኸየል። እምበኣር ሕጂ ንስኻ ትብል ዘለኻ እዚ ናይ ኢንተርኔት ናይ ተኣሽሙ እዞም ኩሎም ኣብ ህንዲ ዝተኸረጁ ኢንተርኔት ኣይኮነን ካልእ ገብሩልካ። መወዘፊን ኣብቲ ذكاء الاصطناعي እዮም ኤርትራውያን። ንክንደይ ፈላጣት ሓቲትና ኢኖም ኤርትራውያን ንስኻትኩም ኣይትወፁን ኮንኩም እምበር ኣብ ሬክላም ኣብ ኢዕላም ኣብ ክንደይ ዓበይቲ ዓበይቲ ሸሪካታት ኣነ ሕጂ أجزم لك ኣብ ማይክሮሶፍት ኣለዉ። ኣብ ናይ ذكاء اصطناعي ኤርትራውያን ኣለዉ። ኣብ ምንታይ ድዩ ኣተውዎ? ኣብ ናይ ጎግል ኣለዉ። ኣብ ናይ ተኣሽሙ ኣለዉ። ሕጂ ዓድና ዝተመሊሶም ኢንተርኔት ከማዕብሎ ይኽእሉ። ኢንተርኔት ኣይኮነን ኣነ ለካ ኣለኹ የረጋግፅ። ኤርትራዊ እንድሕር ተመሊሱ ኣብ ካልእ ነገራት ክበፅሕ ይኽእል እዩ። ኣብ ካልእ ነገር ክበፅሕ ይኽእል እዩ። ክሳዕ መሳርያታት ምስራሕ ክበፅሕ ይኽእል እዩ ኤርትራዊ። ንሕና ቀለልቲ ሓንጎል ኣይኮናን። እዋ። بارك الله فيك ሸኽ ብርሃን። ሕጂ ብዚ ክቡር ሸኽ ብርሃን ነቲ ፖለቲካዊ መዳይ ቁሩብ ኣልግስ ኣቢልና መሰለን እቲ ቁጠባዊ ሕጂ ናብቲ ቁጠባዊ ወገን ንኤርትራውያን ሲ ምትብባዕ ከም ሓደ ዕንቅፋት ዝረኣየሉ ግዜ ኣሎ ድዩ? ሕጂ ንኣብነት ኣብ ወፃእ ዘለዉ ኣምዋል ዘለዎም ናይ ቁጠባ ደረጃ ዓበይቲ ተኣሽሙ ዘለዉ ቁጠባ እንታይ ማለት እዩ? ማለት ማልያ ገንዘብ ዘለዎም እቅትሳድ። እቅትሳድ ዘለዎም እቲ ምሁራት ኣለዉ። ከምኡ እውን ነጋዶ ኣለዉ ዓበይቲ ናይ ግሊ ተኣሽሙ ዘለዎም ላዕሊ ዝበፅሑ ሰባት ኣለዉ። ናይ ጥያራ ናይ ግሊ ዘለዎም ክህልዉ ይኽእሉ። ሕጂ እዚኣቶም ወይ ከዓ እቲ ምሁር ዘሎ ንብሎ ዘለና ናብ ውሽጢ ሃገር ክኣቱ ሲ ኣብቲ ሃገር ባህላዊ ይኹን ወይ ካልእ ነገር ዝቕይሮ ነገር ኣሎ ድዩ? ተረዲእካ ንባህላይ ዝቕይሮ ነገር ዘፍርሕ ነገር ኣለዎ ድዩ ንክኣቱ? ኣይተረዳእን። ማለት ሕጂ ካብ ስዑድያ ሕጂ ዝመፅእ ዘሎ ህዝቢ ኣብ ስዑድያ ኣብ ፅቡቅ እዩ ዝነብር ዘሎ ንበል፣ እቲ ሓላት እያ ክትሪኦ ከለኻ ዝማዕበለ ሃገር እዩ። ኣብ ኣውሮፓ ዘሎ ኣብ ዝማዕበለ ሃገር እዩ። ሕጂ ናብ ሃገር ተመሊሱ ስኒ ንኤርትራ ናብ ሃገርና ተመሊሱ ነቲ ሕብረተሰብ ኣብኡ ዘሎ ምስቲ ባህሉ ኣይከይድን ኮይኑ ድዩ ወይስ ምስቲ ቁጠባ ጉዳይ ስለ ዘይከይድ እዚ ዓይነት ፍርሒ ስለ ዘሎ ድዩ? ምናልባት እቶም ሃፋትም ናህና ኤርትራውያን ሲ ንምንታይ ዓዶም ተመሊሶም ዘይምዕብሉ ዲኻ ትብል ዘለኻ? እዎ፣ እንታይ ዘፍርሕ ነገር ኣለዎም? እንታይ ዘፍርሕ ነገር ኣለዎም? እዚ ደኣኒ መጀመርያ ኤርትራ ናፅነታ ምስ ወሰደት ክንደይ ሰብ እንዶ ካብ ዓዲ ዓረብ ይኹን ዋላ ካብ ዓዲ ኤውሮፓ ኣሜሪካ ይኹን ክሰርሑ ኢሎም ምስ ኣተዉ ክንደይ ገንዘብ ፈሲሱ ክንደይ ገንዘብ መፂኡ፣ ላኪን መንግስቲ ኣይሓገዞምን። እዚ ውድብ እዚ ኣይሓገዞምን። ኣብ ፅቡቕ ንኸብፅሖም ፍርሳ ኣይሃቦምን። ኣነ ጥራይ ዝሰርሕ ኢሉ እዚ መንግስቲ እዚ። ኣነ ጥራይ ዝሰርሕ፣ ንበይነይ ጥራይ ዝሰርሕ ኢሉ። በረይ ክንደይ ሃፋትም፣ ክንደይ ገንዘብ ዘለዎም፣ ክንደይ ነጋዶ፣ ኣወለን ሃል ነጋዶ ኣለውና ኤርትራውያን? ኣይዋ ኣለውና። ክንደይ ሃፋትም ኣለውና ኣብ ስዑድያ፣ ወክንደይ ሃፋትም ኣለውና ኣብ ኣሜሪካ፣ ወክንደይ ሃፋትም ኣለውና ኣብ ኤውሮፓ። ሃፋትም ክብለካ ከለኹ ድማ ኣስሓብ ርኡስ ኣምዋል፣ ያኒ ተኣሽሙ ይኮኑ፣ ፀወታ ኣይኮነን። ዓበይቲ ስስማራት ገብሩ እዋን ዓበይቲ ስስማራት ዘለዎም ክእለት ኣለውና፣ ኣልሓምዱሊላህ። ወላኪን ከመይ ገይሮም ክሰርሑ? ከመይ ገይሮም ክሰርሑ? እንድሕር ደኣ ኣትዮም ገንዘቦም ክሕልዉ እንድሕር ዘይክእሉ ኮይኖም፣ ነብሶም ክሕልዉ ክንደይ እንዶ ሃፋትም ዝሞቱ። ሓደ ካብቲ ኣብቶም ውሽጢ ዝነበሩ በዓል ሼክ መሓመድ ኣደም፣ ሼክ ሓመድ ርሃን በሬ፣ ሓመድ ርሃን ኣደም ረቢ ርሓመሉ፣ እሱ እቲ ቀንዲ ነጋዳይ ኣብ ማእከል ኤርትራ ዝነበረ ብዛዕባ ናይ ሓፂን ንሱ እዩ ነይሩ። እዚ መንግስቲ እዚ ንዓመት ንክልተ ዓመት ኣሲርዎ፣ ብድሕሪኡ ካብ ቤት ማእሰርቲ ምስ ወፀ ሓደ ዓመት ኣይፀንሐን፣ ሓሚሙ እዩ ወፂኡ። እንታይ እዮም ደስትይዎም፣ እንታይ እዮም ደብልዕዎም፣ ኣላሁ ኣዕለም። ላኪን ሓንቲ ዓመት ምስ በለ ሞይቱ። ወዚ እቲ ዝበለፀ ረቢ ርሓመሉ፣ ኩሎም ኣሕዋትና ኣስላም ረቢ ርሓመሎም። ኣብዚ ድማ ካብዚ ኣነ ከዓ ነቶም ኣሕዋትና ክስታን ናፃ ዝበሎም እዚ መንግስቲ እዚ 18 ዓመት ዝተኣሰሩ ካብዚ ቦታ እዚ ኣነ ሰላምታ የቕርበሎም። ኣልሓምዱሊላ ዓለ ሰላማ ከዓ ይብሎም። ንሕና እስላማይ ተኣሲሩ ክወፅእ ከሎ ንሕጎስ፣ ክስታናይ እውን ተኣሲሩ ነይሩ ክወፅእ እንከሎ ከዓ ንሕጎስ። ንምነ ድማ እቶም ኣሕዋትና እስላም ተኣሲሮም ዘለዉ ከዓ ኩላቶም ናፃ ክወፁ። እዚኣቶም 13 እሱራት ዝተኣሰሩ ዘውፅኦም ኢሳያስ ኣፈወርቂ ብተፈላለየ ትህማ ዝነበሮም ኣልሓምዱሊላ ዓላ ኩሊ ሓል ወፂኦም። እዚ ሕጂ ፅቡቅ 18 ዓመት ብምእሳር። ፅቡቅ ምትብባዕ ዶ እዚ ሕጂ ንብሎ? ፅቡቅ ምትብባዕ ድዩ እዚ? እዚ ከምዚታት ምውፃእ ጋናቶም ካልኦት እውን ንክወፁ ስኒ እንታይ መልእኽቲ ተመሓላልፍ? እወ ኣነ ከዓ ብል ኣወለን ንረቢ ዱዓ ንልምን፣ ነቶም ተኣሲሮም ዘለዉ ኣሕዋትና ከዓ ኩላቶም ኣስላም ይሁኑ ክስታን ብሰላም ክወፁ ንምነ። እዚ መንግስቲ እዚ ድማ ለባም ክኸውን፣ ንህዝቡ ድማ ክሓቁፍ። ፅባሕ ንግሆ ውግእ እንድሕር ተላዒሉ ሕጂ ንምንታይ የውፅኦም ኣሎ ነዚኣቶም? ሕጂ እውን ሰሚዕና ን88 እሱራት እውን ኣውፅኡ ኢልና ሰሚዕና። ንምንታይ እዚ መንግስቲ እዚ ሕጂ የውፅኦም ኣሎ? እዚ ኩሉ ዓመታት ኣሲሩ ሕጂ ውግእ ክለዓል ምስ ተጀመረ ድዩ ኮይኑ ወላ እንታይ እዩ? ህዝብኻ እዩ ዝከላኸለልካ። ህዝብኻ እዩ ተዋጊኡ ነቲ ሃገር ዘብል። ንህዝብኻ እንድሕር ትኣስር ኮንካ፣ ንህዝብኻ ተጥሚ እንድሕር ኮንካ፣ መን እዩ ክከላኸለልካ? መን እዩ ንዓኻ ክፈትወካ? መን እዩ ንዓኻ ክብለካ? እቲ ህዝብኻ እንድሕር ፀሊእካ፣ ፉርሳ እዩ ዝፅበ ዘሎ ክግምጥለካ። ሪኢኻ፣ ፉርሳ ፅበ ንክግምጥለካ። ላኪን ንህዝብኻ እንድሕር ትፈቱ ኮንካ፣ ህዝብኻ ደሙ የፍሰልካ ንዓኻ ክሕሉ ክብል። ሰብ ኩን፣ መርየት ኩን፣ ገዛ ኩን፣ እዚ መራሒ እዚ ንሕና ብጣዕሚ ንፈትዎ ኢና፣ ንዓና ተኸላኸሊልና ኢሉ ይከላኸለልካ። ላኪን እቲ መራሒ እንድሕር ደኣ ንነብሱ ጥራይ እንድሕር ጥራይ ዝርኢ ኮይኑ፣ ንህዝቡ እንድሕር ዋጋ ደይህብ ኮይኑ፣ ንህዝቢ እንድሕር የጥሚቱ ኮይኑ፣ ንህዝቢ እንድሕር ኣብ ድንቁርናን ኣብ ታእሽሙ እንድሕር ዝገብሮ፣ ከመይ ገይሩ እዩ እዚ ህዝቢ እዚ ክዋጋእ? ኣይዋጋእን እዩ። ወላ ተተዋግአ ተገዲዱ እዩ ዝዋጋእ እምበረይ ፈትዩ ኣይዋጋእን እዩ። ፈትዩ ይዋጋእን እዩ። ስለዚ ምናልባት እዞም ለባማት ካብቶም መስኡሊን እስከ ነዚ ህዝብና እስኪ ሓደ ፅቡቕ ንርእዮ ኢሎም ክኾኑ ኣውፂኦሞም ክኸውን ኣነ በሃላይ። ኣላሁ ኣዕለም። ኣነ ኣብ ፖለቲካ ክዛረብ ኣይግብኣንን እዩ፣ ፖለቲካዊ ሰብ ኣይኮንኩን። ላኪን እዚ እየ ዝርእዮ ዘለኹ ከም መጠን ኤርትራዊ ርኢ ኣለኹ። እዚኣቶም ወፂኦም ሓምዱሊላ ዓለ ሰላማ ብሎም ኣለኹ። እወ ኣነ ኣብ ኤርትራ ተትኸውን ከይደ እውን ሰላም በልክዎም፣ ወላ ክስታን ይኹኑ ከይደ ሰላም በልክዎም፣ ሃድያ ሒዘሎም ምኸድኩ። ሓምዱሊላ ዓለ ሰላም፣ እንኳዕ ብደሓን መጻእኩም በልክዎም ነይረ። ወምነ ድማ ነቶም ኣሕዋትና ከዓ 30 ዓመት ገይሮም ተኣሲሮም ዘለዉ ብህይወቶም ክህሉ ይምነ። ወብሰላም ድማ ክወፁ ከዓ እምነ ብል። ስለዚ እዚ ሕጂ ምውፃእ ዝግበር ዘሎ ከም ፅቡቕ ስጉምቲ እዩ። ፅቡቕ ስጉምቲ እዩ ነቶም ዝነበሩ ተኣሲሮም ንክወፁ ማለት እዩ፣ ናብ ስድሮኦም ክምለሱ። ከመይ ደኣኒ ፅቡቕ ስጉምቲ እዩ እዚ። እዚ ፅቡቕ ስጉምቲ ገራቶ ዘላ መንግስቲ ክተውፅኦም ከላ ብደይ ፍርዲ እዮም ኣሲሮሞም። ብደይ ተኣሽሙ እንታይ እዩ ገበኖም ከይፈለጥና ኣሲሮሞም። ሕጂ ድማኒ ንምንታይ ኣውፅኦሞም እውን ኣይፈለጥናን። ሪኢኻ እቲ ህዝቢ ብኸመይ ይናበር ኣሎ። ክእሰሩ ከሎ እንታይ ከም ተኣሰረ ኣይፈልጥን እዩ። ክወፅኡ እንከሎ ድማ ንምንታይ ወፂኡ ከዓ ኣይፈልጥን እዩ። ሙሽኪላ ከቢራ፣ ሓቂቃ ዓብይ ሙሽኪላ እዩ እዚ ነገር እዚ። ብወገን ተኣሽሙ ተሪእናዮ፣ ኣልሙሂም እቲ መንግስቲ ዕላን ኣይሃበን፣ ብከምዚ እዩ፣ ከምዚ ኣይብልን እዩ። ነገር ግን ወፂኦም ኣለዉ። እቲ ምውፅኦም ሕጂ ነቲ ስድራ ቤት ባዕሉ ፅቡቕ እንድዩ። ሕጂ ምናልባት ከምዚ ዓይነት ስጉምትታት ኣብ ናይ ሕጂ ንዛረበሉ ዘለና እቲ ዕቁል ወይ ከዓ ኣእምሮ ወፃእ ዘሎ ዲያስፖራ ዘሎ፣ ኣብ ወፃእ ዘሎ ሓይሊ ህዝቢ ኤርትራ ብኩሉ ነገራት ማለት እዩ። ነዚ ኸኒ ፅቡቕ ስጉምቲ ገይሮምሲ ከም ድሌቱ ሰብ ንኽኣቱ ዓዱ፣ እቲ ዘለዎ ትምህርቱ ኣብ ዓዱ ከጥፍኦ፣ እቲ ዘለዎ ሓይሊ ኣብ ዓዱ ከጥፍኦ ክትምዕብል ሃገር ክገብሮ ዘለዎ ነገራት እንታይ ኢልካ እወ፣ እቲ መንግስቲ ኣብ ደረጃ እዚ ክበፅሕ ኣለዎ። ኩሎም እቶም ውድባት ኣብ ወፃእ ዘለዉ ክኣትዉ ኣለዎም፣ ዓዶም ከመዕብሉ። እቲ መንግስቲ ኣነ ጥራይ ክነግስ ኣይበል። እቲ መንግስቲ እንታይ ክብል ኣለዎ? እዚ ዓድና እዚ ብሰላም ይነበር፣ ኣብ ፅቡቕ ይብፃሕ። ታሪክ ፅቡቕ ዝክረካ፣ ሰብ ብፅቡቕ ዝክረካ፣ ወሙምኪን ኣይضን ኣብ ፅቡቕ ክትበፅሕ ትኽእል። ላኪን ኣነ ጥራይ እየ ድሊ ትብል፣ ንኣነ ጥራይ እየ ንክትብል ድማ ትቐትል፣ ትኣስር፣ ተርሕቕ፣ ክትሓልፍ ኣብ ፅቡቕ ክትበፅሕ ኣይትኽእልን ኢኻ። ወላ 34 ዓመት ተተቐመጥካ፣ في يوم من الأيام ክትወድቕ ኢኻ። ምስ ወደቕካ ድማ ኩሉ ሰብ ኦፎ ክብለካ እዩ። ኩሉ ሰብ ክፀርፈካ እዩ፣ ኩሉ ሰብ ብታሪኹ ከብለካ እዩ። እቶም ምሳኻ ዝነበሩ ሰዓብቲ እውን ኣብ ሙሉእ ዓለም፣ እቲ ሰብ እውን ካብዚኣቶም እውን ኣንተቅሙ ምንሁም ክበሃል እዩ። ነዚኣቶም ብፍርዲ ናይ ሙሉእ ዓለም ኣብልዎም፣ ኣሲሮሙና እዮም፣ ቀቲሎሙና እዮም ክብል እዩ። ንምንታይ ሕጂ ፎርሳ ከሊካ? ያኺ ክፈት ዓድኻ፣ ነቶም ውድባት ላዕሊ ዘለዋ ንዕንዕተው ዓድኹም ረኣዩ በሎም፣ ተራዳዳ ምስኦም። ኣነ ጥራይ ዝነግስ ኣይትበል፣ ኣነ ጥራይ ዝነግስ ኣይትበል። ንስኻ ብቑዕ ተኾንካ እቲ ሰብ እውን ሓንጎል ኣለዎ፣ ከይድኩም ኣውርድዎ ቅተልዎ ኣይብልን እዩ። ሕጂ ብዛት ንሕና ሽግር ዘለና ኣብ ባሕሪ ንበኣስ ዘለና ምስ ጎረቤትና ኢትዮጵያ ምእንቲ ንባሕሪ። ሎሚ ብላሂ ለባማት የብልናን ምስ ኣበይ ኣሕመድ ኮፍ ኢልና ሲ ክንረዳዳእ። እዚኣ ተባእሰና ዘላ ሲ ንረዳዳእ ያ ጀማዓ። ንሕና ኣይነፍቅድን ኢና ካብ መሬትና ሓደ ሽብር ክኸይድ። ሓንቲ ሽብር ክትከደና ሕና ኣይነፍቅድን ኢና። መሬት ናይ ኤርትራ መሬትና እዩ፣ ክንማወተሉ ኢና፣ ክንሕልወሉ ኢና። ላኪን ማይ ከባእሰና ንማይ ኢልና ሲ ክንመውት ክንቃተል። እዚ ሲ ወላሂ እንታይ ኢና ክንብል? ሊዛሊክ ረበል ዓለሚን ረቢ ርፍዓልና። ሎሚ ስዑድያ ኣትያቶ ኣላ፣ እዚ ነገር እዚ ክትዕርቕ ትሓስብ ኣላ። እንሻኣላ ክትዓርቆም ኣብ ፅቡቅ ክተብፅሖም። እዚ እዩ ዝርከብ ዘሎ። ሕጂ እቲ ውግእ ያ ጀማዓት ኣልኸይር በላእ እዩ። ውግእ እንድሕር መፅኡ ክትበልዕ ኣይትኽእል፣ ክትሸይን ኣይትኽእል፣ ክትከይድ ኣይትኽእል፣ ክተብል ኣይትኽእል፣ ኣብ ፅቡቅ ክትበፅሕ ኣይትኽእል። ደቅኻ ሞቱ፣ ሰብካ ሞቱ፣ ኣንስትኻ ተኣሽሙ ኾን ደቅኻ ኣይታም ምኾኑ ሙሽኪላ። ውግእ ሕማቕ እዩ። ሰይድና መሓመድ ዓለይሂ ሰላቱ ወሰላም እንታይ ይብላ ነይሮም? ላ ተተመነው ሊቃእ ኣልዓድው ወሰሉ ላህ ኣልዓፍያ። ላ ተተመኑ፣ ውግእ ኣይትመነዩ ይብሉና ነይሮም። ንሃለካ ሱዳን እንተኮይኑ ኣይብላዕ ኣይስተ ኮይኑ ዘሎ ሱዳን። ኣንሕና ሲ ብሱዳን ሲ ኣይንሓስብን። ስለዚ እዚ መንግስቲ እዚ ድሕር ክነግስ ዘልዩ ዝያዳ ረበል ዓለሚን ሂብዎም ኣሎ ግዜ 34 ዓመት ተናቢሮም። 34 ዓመት እንደገና ድማ እንድሕር ክትውስኹ ደሊኹም ብፍትሒ ሓዝዎ እቲ ህዝቢ። ወኢላ ርኢኹም ኢኹም ኣሕዋትኩም መራሕቲ ኣብ ምሉእ ዓለም ናይ ዓረብ ከመይ ነይሮም ወምንታይ ከይዶም ኣለዉ። ረበል ዓለሚን ስብሓነ ወተዓላ ዩምህል ወላ ዩህምል። ረቢ እውን ወላ ንሕና ኤርትራውያን ተደኸምና ረበል ዓለሚን ኣይደክምን እዩ። ረቢ ከም ዘሎሲ እቲ ህዝቢ ኤርትራስ ክኣምን ኣለዎ። ረበል ዓለሚን እውን እቲ ጊራ ናቱ ኣለዎ። ንሱ እውን ከንተቕም ይኽእል እዩ። ደይተሓሰበ ውግእ የውርደልካ፣ ደይተሓሰበ ሓይሊ ይስልጠልካ። መፂኡ ረበል ዓለሚን ብሓይሉ ብንቁር የብለካ። እዚ እውን ኣይንረስዕ። ባረክ። ዓንቶይ ጠቒስካ ነርካ ናይ ስዑድያ ምምፃእ፣ ናይ ስዑድያ ንባዕላ ትብሎ ዘላ። ሕጂ እዚ ዝግበር ዘሎ ምናልባት ለውጥታት ኣብ ናይ ኩነታት ሃገርና ምስ ስዑድያ ኹን መስሪ ኹን ብዝተፈላለየ ናይ እቅትሳድ ኹን ወይ ናይ ካልእ ናይ ኣምን ነገራት ስምማዕ ዝግበር ዘሎ፣ ሃል ናይ ኤርትራ ንሕና ከም ኤርትራውያን ዓብዪ ጥቕሚ ዶ ክኾነና ክእል? ከመይ ዳ ስዑድያ ድሕር ኣትያቶ እዚ ነገር እዚ ኣብ መንጎ ኤርትራ እስቲስማራት እውን ኣሎ ምስኡ ማለት እዩ። እወ፣ ናይ እስቲስማራት ጥራይ ደይኮን እቲ ዕርቂ ንገዛ ርእሱ ድሕር ደኣ ኣትዮም፣ ኣብ ዕርቂ ተኣትዮሞም፣ ልክዕ እዩ። በዓል ኢማራት በዓል ካልእ ይምክን ነዚ ነገር እዚ ኣይቅበልኦን። ላኪን ከምቲ ረቢ ስብሓን ወተዓላ ንስዑድያ ክብደት ዝሃባ ኣብቲ ቦታቲ ክተተዓረቕ ተኽኢላ ከምቲ ቅድሚ ሕጂ እዚ ንዓና ኼር እዩ። ሓደ ከምኡውን በቲ ያኒ መሳልሕ ናህና ዘለዎ፣ ኣነ ብዚ ዘረባ ክህብ ኣይክእል ኢና፣ ፖለቲካዊ ኮንኩን ኢለካ እየ። ላኪን ክትጥቀመሉ እንድሕር ክኢላ ስዑድያ ነዚ ነገር እዚ ኣብ ፅቡቅ ደብፅሕ ንኤርትራውያን፣ ኣብ ፅቡቅ ደብፅሕ ንኢትዮጵያውያን፣ ንኩሉ ክተተዓርቆም ተኽኢላ፣ ንሳ ድማ እንድሕር ተጠቂማ፣ ንምንታይ ደይከውን? ንምንታይ ደይከውን? ንሕናሲ ብሓባር ንብላዕ፣ ብሓባር ንጠቀም፣ ብሓባር ንብል። ኣነ ጥራይ እየ ድብልዕ ተልካ እቲ ሰብ እውን ኣይገድፈካን እዩ። ንበይነይ ጥራይ ክኸውን ተልካ እቲ ሰብ እውን ኣይገድፈካን እዩ። ሪኢኻ ኣለኻ? ጅቡቲ ክንደይ ሚና ኣለዎ፣ ክንደይ ቀዋዒድ ዓስከሪ ኣለዎ። ንኩሉ ሰብ ኣጠቂሙ በልዑ ኣለዉ እቲ ህዝቢ ብሰላምን ወኣማንን። ላኪን ህውከት ትፈቅድ ምስ ኢትዮጵያ፣ ህውከት ትፈቅድ ምስ ጅቡቲ፣ ህውከት ትፈቅድ ምስ ሶማል፣ ህውከት ትፈቅድ ምስ የመን። ከመይ ጌርካ ዓድኻ ሰላም ክኾነልካ ትደሊ? ስለዚ ኣላሁ ኣዕለም እቲ መሳልሕ መፋስድ ኣነ ከም ፖለቲካዊ ኣይብል፣ ላኪን ከም ሼክ ሸሪዓ መሳልሕ መፋስድ እንተ ደኣ ኣፅኒዕካዮ፣ እወ ተብል። ነቢ ዓለይሂ ሰላቱ ወሰላም ኣብ ገዝወት ኣልሑደይብያ ክንደይ ነገራት እንድዩ ሕራይ ኢሉ ተቐቢልዎም ነቶም ኩፋር ቁረይሽ። ክንደይ ነገራት። ስምምዓት ዝገበሩ። ስምምዕ ዝገበርዎ ምስኣቶም። ሓታ ሰሓባ ኩርዮም፣ ከመይ ገርኩም ያ ረሱላላህ ከምዚ ትገብሩ፣ ከመይ ገርኩም ከምዚ ትብሉ? ብዛት ዑመር ብን ኸጣብ ብዙሕ ብጣዕሚ ኮርዩ። ኣኑ ሓያል ነይሩ ዑመር ብን ኸጣብ፣ ኣይፈትውን እዩ እዚ ነገር እዚ። ፈሰይድና መሓመድ ዓለይሂ ሰላቱ ወሰላም መስለሐት ልሙስሊሚን ክብሉ ብዙሕ ነገራት ተናዙላት ገይሮም ሰለላሁ ዐለይሂ ወሰለም። ኢዘን መሳልሕ ኣሎ። ምእንቲ እቲ ሰብካ ከይመውት፣ እቲ ሰብካ ኣብቲ ኣሽሙ ከይትወድቕ፣ ሓታ መንግስትኻ፣ ሓታ ውድብካ ከይወድቕ ትሕልወሉ ኢኻ። ኣእምሮ ክህልወካ ኣለዎ። ማ ኡሪኩም ኢላ ማ ኣራ ኣይትበል። እታ ዝበላ ማ ኡሪኩም ኢላ ማ ኣራ ፍርዖን እዩ። ፍርዖን ድማ ረበል ዓለሚን ኣብ ባሕሪ ደርቢዎ። እንታይ ማለት እያ? ምናልባት ሰብ ክትገልጸሉ እወ፣ ኣነ ጥራይ፣ ንዓይ ጥራይ ስምዑኒ። ኣነ ዝበልክዎ ጥራይ ድኸውን ክትብል ከለኻ፣ ነዚ ኩሉ ሓንጎል ኤርትራዊ ክንዛረበሉ ዝጸናሕና፣ ክንደይ መማህራን ኣብ ዩኒቨርሲታት ዘለዉ፣ ኣብ ኣሜሪካ፣ ኣብ ኢትዮጵያ፣ ኣብ ኣውስትራልያ፣ ኣብዚ ኩሉ ሙሉእ ዓለም ኤርትራዊ ዘይመሃረ የለን። ነዚኣቶም ኩሎም ኦፎ ኢኻ ትብሎም ዘለኻ። ነዚኦም ክትቅበል ኣለካ። ነዚ ከምዚ ክትገብር ከለኻ ንስኻ ነብስኻ ትጎድእ ኣለኻ ማለት እዩ። ወክሳዕ መዓስ ኢኻ ክትነግስ? ክሳዕ መዓስ ኢኻ ክትነግስ? ዝነበረ ሰብ የለን ንዘለኣለም። በዓል ሰይድና መሓመድ ዓለይሂ ሰላቱ ሰላም ሞይቶም። ንስኻ እውን ክትመውት ኢኻ። ስለዚ እዚታት እዩ ሕጂ ለባም መንግስቲ ንህዝቡ ዝእክብ መንግስቲ እዩ። ፍትሐኛ ዝኾን መንግስቲ እዩ ክናበር ዝኽእል። በዓል ሸይኽ ልእስላም እንታይ ይብሉኻ? ቅኑዕ መንግስቲ ብፍትሐኛ ዝሰርሕ ወላ ክስታና ይኹን ወላ ካፍር ይኹን ረበል ዓለሚን ይሕልዎ እዩ የናብሮ እዩ ኢልካ። ብደይ ፍትሒ ኸ ዝሰርሕ መንግስቲ፣ ብደይ ፍትሒ ዝሰርሕ መንግስቲ፣ ብዙልም ብግፍዒ ዝሰርሕ መንግስቲ ኸ ረበል ዓለሚን የጥፍኦ ወላ 1000 ኣስላማይ ይኹን። ስለዚ ቀንዲ ፍትሒ እዩ ማለት እዩ። ቀንዲ ዘን ፍትሒ እዩ። ጠይብ፣ ሕጂ ሸኽ ብርሃን፣ ምናልባት እቲ ግዜ ይሓፅረና ስለ ዘሎ፣ ሕጂ ኣብ ዲያስፖራ ዘሎ ወይ ከዓ ኣብ ወፃእ ዘሎ ሕጂ እቲ ምሁር ኣካል ገለ ንብሎ ዘለና ኤርትራዊ፣ እዚ ኩሉ ዓቕሊ ሒዙ ከመይ ገይሩ እዩ ማሕበር ክሳብ ሕጂ ክገብር ዘይክእል፣ ክዘራረበሉ ዝኽእል መድረኽ ዘይብሉ፣ ነንሕድሕዱ ስኒ ክዘራረበሉ ዝኽእል መድረኽ ዘይብሉ ስለምንታይ እዩ? ለኣኑ ኩሉ ሰብ ኣነ ጥራይ እየ ዝብል ስለ ዝኾነ፣ ሓታ እዚ ከማን ኢሳያስ ጥራይ ኣይኮነን ከምኡ ዝብል። ነንወፅከብ ውድባት 36 ውድብ ኣለውና። እዘን 36 ውድብ ኣንጻር ናይ ኢሳያስ ዘለዋ ኩሎም ኣነ ጥራይ ክነግስ ደሊ ይብሉ ኣለዉ፣ ክብሉ ኮይኖም። ዝነፍዑ እዞም ኣልመጅሊስ ኣልወጠኒ ዝበሃሉ ንሳቶም ዓላ ኣቀል ክሳብ 15 ውድብ ዝኾኑ፣ ካብ 10 ክሳብ 15 ውድብ ተኣኪቦም መጅሊስ ወጠኒ ገይሮም። ኣላሁ ኣዕለም ሕጂ ጉባኤ ነይርዎም ክልተ ሰለስተ መዓልቲ መን ከም ዝሓረዩ። ቅድሚ ሕጂ ሓውና ነጋሽ ነይሩ እቲ ረኢስ ናቶም። ኣላሁ ኣዕለም ሕጂ ንመን ሓርዮም ከም ዘለዉ። እዚ ከዓ እዚ ካባይ ሕፅረት እዩ። ኣነ ምፍተረት ክታቢዕ ዝግብኣኒ። ዓላ ኩሊ ሓል እዚ እቲ ሽግር ናይ ናህና ናይ ኤርትራውያን። ፍቕራር የብልናን፣ ሓድነት የብልናን። ሓወይ ይንገስ ኣነሲ ብድሕሪኡ ይኹን ዝብል የለን። ሓታ ንሕና ከም መጠን ጀበርቲ ሕጂ ሓደ ኢድ ይኹን ክኸውን ዝግብኣና። ላኪን ገና ኣብ ሓደ ኢድ ኣብ ሓደ ልቢ ኣይበፃሕናን። ርኢኻ ኣለኻ? ሓታ እቶም ካልኦት ብሄራት እውን ንዓኣቶም ትገዝኦም ፋሕፋሕ ኢሎም እዮም ዘለዉ። ወእዚ ድማ ንምንታይ? ለኣነ ንሕና ኣይሰማዕናን ዘረባ ናይ ረበል ዓለሚን ናይ ጎይታና ዝኸለቀና፣ ዋዕተሲሙ ቢሓብሊላሂ ጀሚዓን ወላ ተፈረቁ። ንሕና ሓደ ስድራ ቤት፣ ሓደ ስድራ ቤት በብኡ ክግዛእ እንከሎ፣ ክሰምዕ እንከሎ ናይ ኣቦኡ፣ ናይቲ ሼክ፣ እቲ ስድራ ቤት እንታይ ይኸውን? ኩሉ ሻዕ ድሕር ላኪን እቶም ቆልዑት ፋሕፋሕ ተኢሎም፣ ነቦኦም ድሕር ዘይሰምዑ ኮይኖም፣ እቲ ስድራ ቤት ኣይብላዕ ኣይስተ ታዕባን ኮይኑ ተርፍ። ሪኻ? እዚ ድማ ክንደይ ብልፍዕል ርኢናዮ፣ ክንደይ ስድራ ቤታት ኣብ ስዑድያ ኣብ ተኣሽሙ ዝረኣናዮም፣ ድሕር ደኣ ኣቦኦም ምስ መተ፣ ድሕሪ ሓዎም፣ ዓብዪ ሓዎም ድሕር ኮይኖም፣ እቲ ስድራ ቤት ስብሓንላህ ፋሕፋሕ ኣይብልን፣ እቲ ሃፍቲ ረቢ ሕልወሎም ወይቕፅሉ። ላኪን ገሊኦም ብሽጉጥ ተባኢሶም ኣቦኦም ምስ ሞተ። ብሽጉጥ ተዋጊኦም። ሕጂ እንታይ ክብል ደልየ? ንሕናሲ እንታይ ፀገምና ኢልካኒ? ፀገምና እዚ ፍልሊ እዩ። ዋዕተሲሙ ቢሓብሊላሂ ጀሚዓን ኣይሰራሕናን። ወኣጢዑ ላህ ወረሱለሁ ወላ ተናዘዑ ፈተፍሸሉ ወተዝሀበ ሪሑኩም። ሊዛሊክ እዚ ኩሉ ሃፍቲ ዝረኣ ዝሰማዕካዮ ሎም መዓልቲ፣ እዚ ኩሉ ትምህርቲ ዋጋ የብሉን ድሕር ደኣኒ ኣብ ሓደ እሳ ተዲኣቲና። ቂማ የብሉን። ፋሕፋሕ እንድሕር ኢልና ቂማ የብሉን። ንስኻ ናይ ናይ ዝሃብተምካ ዋጋ የብሉን። ንስኻ ድማ ፕሮፌሰር ዝኾንካ ንበይንኻ ትሰርሕ እንድሕር ኮንካ ዋጋ የብሉን። ولا تنازعوا فتفشلوا وتذهب ريحكم። تفشل፣ فشل ማለት ፈሸል እዩ። تذهب ريحكم ድማ تذهب قوتكم፣ ሓይልኹም ኩሉ ጠፍእ። لذلك ሓይሊ ዘይብልና ኮይኑ ንሕና ተሪፍና። ላ ንህዝብና ክንእክብ ኣይከኣልና፣ ወላ ነቶም ሸባብና ክንእክብ ኣይከኣልና፣ ወላ ሓታ ገንዘብ ዓበይቲ ፋብሪካታት ዓብታሽም ክንሕዝ ኣይከኣልና። ኩሉ ነንበይኑ ኮይኑ። እዚኣ እታ ሕማም ናህና ንኤርትራውያን። እዚኣ ሕማም ናህና። ረቢ፣ ስብሓንላህ፣ እዚ ነገር እዚ ድማ ብሰንኪ ዘንብና እዩ። ሓቢቢ፣ እዚ ብሰንኪ ዘንብና እዩ። ኒዕማ ረቢ ክበካ ከሎ ይእክበካ ክቡር ጎይታ። እዚ ምእካብ ፍቕሪ ብጀካ ሓደ ረቢ ዝኽእሎ ካልእ የለን። ሓታ በዓል ሰይድና ሙሓመድ ሰለላሁ ዐለይሂ ወሰለም ኣይከኣልዎን። ረቢ ይብል ኣብ ክቡር ቁርኣኑ፣ هو الذي أيدك بنصره وبالمؤمنين وألف بين قلوبهم. وألف بين قلوبهم. يا محمد، يعني معناه لو أنفقت ما في الأرض ما ألفت بين قلوبهم ولكن الله ألف بينهم. እታ ኣያ፣ هو الذي أيدك بنصره وبالمؤمنين وألف بين قلوبهم لو أنفقت ما في الأرض جميعا ما ألفت بين قلوبهم ولكن الله ألف بينهم. ፈእንድሕር ደኣ ረብ ልዓለሚን እዩ እቲ ቁሉብ ወኡልፋ ዝገብር፣ ሓደ ዝገብሮ። ላቡዳ ንስኻ ድማ ጣዕ ክትኾን ኣለኻ ሊላህ። ድሕር ደኣኒ ንረቢ ተቆጥዖ ተኾንካ፣ ሓረጣ ትበልዕ፣ ኣብ ንስእነት ትወድቕ፣ ነቲኣ ተበላሹ፣ መስተ ትሰቲ ትገብር ተኾንካ ረቢ ኣይውፍቐካን እዩ። ኣነ ረብ ልዓለሚን ኣይውፍቐናን። እዚ ጂል እዚ ክኸይድ ኣለዎ። እዚ ጂል እዚ በቲ ሓሰናት ናቱ በቲ ሰይኣት ናቱ ክኸይድ ኣለዎ። ሓዱሽ ጂል ምስ መፀ፣ ያ ኣላህ ዝብል፣ ያ ረብ ዝብል፣ ንዓኣቶም ሱልጣን ረብ ልዓለሚን ይህቦም። ነቢይላህ ሙሳ ዓለይሂ ሰላም እንታይ ኢሉ? قال رب إني لا أملك إلا نفسي وأخي فافرق بيننا وبين القوم الفاسقين. قال فإنها محرمة عليهم 40 سنة يتيهون في الأرض فلا تأس على القوم الفاسقين. 40 سنة ኩሉ ሻዕ ጂል እዩ ዝቕየር። 40 ዓመት ካልእ ጂል ይመፅእ። ሓድሽ ጂል ይውለድ፣ እቲ ዝነበረ ከዓ ጠፍኡ ይኸይድ። እቲ ኣተሓሳስባ ናይ ቀደም ዝነበረ ኸይድ። ኣይዋ፣ ሕጂ ድማ ሓደሽቲ ጂል ረቢ ሃበና። እቶም ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር ዝበሉ ኣብቲ ቀብሪ ናይ ሓጂ ሙሳ፣ እዚኣቶም እዮም ዝጠቕሙና። እዚኣቶም እዮም ዝጠቕሙና። ላኢላሃ ኢላላህ፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር ኢሎም ዝኸዱ፣ ከም እዚ ጂል እዚ ምስ ዓበየ፣ ዲን ኣልኢስላም ዘንግስ፣ ሓታ ነቶም ክስታን ኣሕዋትና ብፅቡቅ ገይሮም ንሕዞም እዞም ጂል እዚኣቶም እዮም። ወክትርኢ ኢኻ፣ وتلك الأيام نداولها بين الناس ኢሉ ረብ ልዓለሚን። وتلك الأيام፣ ሎሚ ክስታናይ ገዚኡ ኤርትራ 34 ዓመት ክመፅእ እዩ ኣስላማይ ዝገዝእ። ክመፅእ እዩ ረብ ልዓለሚን ስብሓን ወተዓላ ፃምኡ የክፍኣሉን እዩ ንእስላማይ ክቡር ጎይታ። وتلك الأيام نداولها بين الناس። ኣንብብዋ ተፍሲር እዛ ኣያ። ኣንብቡ። ባረከላሁ ፊክ ሸኽ ብርሃን። ድሕሪ እዞም መሰናኽላት እዚኦም ናይ መጨረሻ ማለት እዩ። ድሕሪ መሰናኽላት እዚኦም ዝሓለፍናዮም፣ ህዝቢ ኤርትራ ዝሓለፎም መሰናኽላት ብዙሕ እዩ። ካብ መግዛእታት ኣርባዓታት፣ ሓምሳታት እንዳበልና ድሕሪ መፂና ክሳብ ሕጂ እዚ ኩሉ መሰናኽላት ኣሕሊፉ መሰናኽላት እንታይ ማለት እዩ? መጠባት ዝሓልፎ ዘሎ ፀገማት፣ ሽግራት ዝሓለፎ። ፀገማት ተሓለፎ። እወ፣ እዚኦም ኣብ መወዳእታ ድማ ብናትካ ኣረኣእያ ሸኽ ብርሃን ነዚ ኩሉ መፍትሒታት እንታይ እዩ? ናብ ረቢ ክንምለስ፣ ሃይማኖትና ክነኽብር። ንሕና ኣስላም ኢና። ራሕማ ረብ ልዓለሚን ሰዲድና ንኩሉ መላእ ህዝቢ ዓለም። ወዓቢ መፅሓፍ ረቢ ሂብና ወኣማና እዩ እዚ መፅሓፍ እዚ። ንሕና ብኡ ክንሰርሕ፣ ነቶም ኣሕዋትና ክርስትያን ድማ ፃውዒት ክንገብረሎም። ተተቐቢሎምና ኣህለን ወሳህለን፣ ኣይተቐበሉናን መርሓባ፣ ኣሕዋትና እዮም፣ ኣብቲ ዓዲ ናቶም ብሰላም ይቕመጡ። ከምቲ የሁድ ብሰላም ዝተቐመጡ ኣብ ማእከል መዲና ኣልሙነወራ። ከም ኤርትራውያን ከም ሃገርና። ከም ኤርትራውያን ከም ሃገር ብሓንሳብ ክንናበር ረብ ልዓለሚን ኣቢልና እዩ። ላኪን ንሕና ከም መጠን ኣስላም ንሕና ኢና ርሒቕና ዘለና። ንሕና ተንቐንዕ ካልእ ሰብ ህዝቢ ምቐንዐ ነይሩ። ስብሓንላህ፣ ንእሽተይ ቅሳ ክነግረካ። ይበሃል ሓደ ትግራዋይ እዩ። ሰላም ዓለይኩም ሎም ተጋሩ ኩሎም ኣሕዋትና። እንታይ ይብለኒ ኢልኒ፣ ሓደ ንጉስ ነይሩ። ግፍዐኛ ንጉስ፣ ንሰብ ዝቐትል። ሕጂ ቶባ ክብል ደልዩ። ጅሎም ኢልካ እቶም ዓበይቲ ፈላጣት ዘለዉ ኣብዚ ሃገር እዚ ኣክቡለይ ኢልዎም። ኣኪቦምሉ ሓዋሊ 70 ኾኑ። ምስ ኣከብሉ እዚ ሕኩም ናተይሲ ከመይ ትርእይዎ? ኣነ መግዛእቲ ናተይ ዝገዝኣኩም ዘሎ ከመይ ትርእይዎ? ዛልም ኢሎሞ። ንስኻ ግፍዐኛ ሰብ ኢኻ፣ ዛልም። ዓማፂ ኢኻ ኢሎም። ዓማፂ ኢኻ፣ ዓማፂ ኢኻ ኢሎም። ኣነ ዓማፂ እየ ኢልዎም። እወ፣ ቀቲልዎም ንኩሎም። ነዞም ኩሎም 70 ቀቲልዎም። ዓማፂ እየ ምልኩም እወ። ዳሕራይ ቅኒ ኢሉ ድማ ተውባ ክብል ደልዩ። እቶም ተሪፎም ዘለዉ ለባማት ፀውዑለይ ኢሎም። ቀቲልካዮም እንዲኻ ኩሎም። እሞ ብድሕሪኦም ዘለዉ ካልኣይ ደረጃ ኣኪቦምሎም። ሕጂ ክኸዱ እንከለዉ፣ ያ ጀማዓ እንታይ ንበል? እቶም ኣቦታትና ከምዚ ዝበሉ ቀቲልዎም። ሕጂ ድማ ንዓና ከዓ ክቀትለና እዩ። እንታይ ንበል? ተሰማሚዖም ኢሎም፣ ገሌና ንስኻ ዛልም ኢኻ ንበሎ፣ ገሌና ከዓ ዓድል ኢኻ ንበሎ። 50 ካብ ሚእቲ ዛልም ንበል፣ 50 ካብ ሚእቲ ከዓኒ ትኽክል ፍትሐኛ ይብልዎ። ትኽክል ፍትሐኛ ንበል። ሕራይ ኢሉ፣ ሕራይ ኢሎም ከይዶም፣ ከመይ ትርእይዎ እቲ መግዛእቲ ናተይ? ፍርቆም ንስኻ ዛልም ኢኻ ኢሎሞ። እቶም ፍርቆም ከዓ ተኣሽሙ። ንስኻትኩም ኢልዎም ሓሰውቲ ኢኹም። ሓቂ ተዛረብኩምን። ንስኻትኩም ዛልም ዝበልኩምኒ፣ ኣነ ዛልም ድሕሪ ኮይነ እምበኣር ክቐትለኩም ኢሉ ቀቲልዎም። ነቶም ድማ 50 ካብ ሚእቲ ዓድል ኢኻ ዝበልኩም ድማ ንስኻትኩም ለያቡ ቀጠፍቲ ኢኹም ኢልዎም። ነዚኦም ከዓ ወዲእዎም። ንመንበል ሳልሳይ ግዜ እቶም ለባማት ተሪፎም ዘለዉ ሃቡኒ ምስ በሎም መፂኦም። በስ ሓደ ኢልዎም፣ ደሓን ኣጆኹም ኣብሽሩ፣ እንድሕር ደኣ ሓቲቱ ኣነ ባዕለይ ክምልስ ኢልዎም። ሓደ ለባም። ተኣኪቦም መፂኡ ንጉስ ኢልዎም፣ ከመይ ትርእይዎ ፍትሒ ናተይ? እዚ መግዛእቲ ናተይ፣ ሕኩም ናተይ ከመይ ትርእይዎ? ስቕ ኢሎም ኩሎም፣ ስቕ ፈሪሖም። ኩሎም ነቲ ሰብኣይ ኣነ ክዛረብ እየ ዝበሉ ንዑ ጥምቱ። ብድድ ኢሉ ኢልዎ፣ ንስኻ ኣይኮንካን ዛልም ኢልዎ። ንሕና ኢና ዛሊሚን። ንሕና ዛሊሚን ምስ ኮና፣ ንስኻ ዛልም ረበል ዓለሚን ሰሊጥልና ኢልዎ። ኣላህ፣ ሰደቕታ ኢልዎ። ንስኻ ሕጂ ሰደቕታ፣ ሓቅኻ ኢልዎ። እምበኣር ኣነ ካብ ሎሚ ንላዕሊ ቶባ ብል ኣለኹ ኢሉ ከምዚ ኢሉ ንብለካ። ንስኻ ኢልካኒ እንታይ እዩ ዘድሊ? ህዝቢ ኤርትራ ቱብ። ረበል ዓለሚን ይብል ኣብ ክቡር ቁርኣኑ፣ وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف بما كانوا يكسبون. ንሕና 60 70 ዓመት ኮይኑ ቅራር ኣይረኸብናን። ካብ ዘመን ኢጣልያ ቅራር ኣይረኸብናን ኤርትራውያን። እዚ ክንሓስብ ኣለና ንሕና። ንምንታይ እዩ ረበል ዓለሚን ቅራር ዘይሃበና? ለኣን ብረቢ ተመለስና። ስለዚ እታ መልእኽቲ ናብ ረቢ ንመለስ እያ። ናብ ረቢ ንመለስ። ባረከላሁ ፊክ ሸኽ ብርሃን። እታ ግዜ ኣኺላ ነይረና ሕቶ ግን ወዲኡ ኢልና ኣላሁ ማለት እዩ። ሙስተዓን። ረቢ ወፍቐና ዓላ ኩሉ ሓል፣ ኩሉ ኸይር። ባረከላሁ ፊክ። ረቢ ስብሓነ ወተዓላ ናብ ረቢ ምልሰና። ጀዛከላሁ። ላኪን ኣልሓምዱሊላህ እቲ ህዝብና እውን ናብ ረቢ ምለስ ኣሎ። ንሕና ኸዓ ኣይተዛረብናን። ክንደይ ዑለማ እውን ኣለውና ናይ ሸሪዓ፣ ወክንደይ ቁርኣን ዝሓፈዙ መላይን ኣለውና። ክንደይ ሓፊዛት ድማኒ። እዚ ድወል ኸሊጅ ክድርአ መራክዝ ተሕፊዝ መን ሒዝዎ ኣሎ? ኤርትራውያን ደቅና። መራክዝ ተሕፊዝ ናይ ኣንስቲ ወመራክዝ ተሕፊዝ ናይ ተኣሽሙ ደቅና ሒዞሞ ዘለዉ። ሙሽሪፊን ናይ መዲነት ጅዳ ካምል ክንደይ ሚልዮን ዘለዋ ሙሽሪፊን ናይ ቁርኣን ከሪም ዝሓዝዎ መን እዮም ነይሮም? ኤርትራውያን ደቅና። ኤርትራ በዓል ፍላን ፍላን ክብል ኣይደሊን እየ። ንሕና ወገለ ከይገብሮም መንግስቲ እዚ። ናም፣ ካልእ ግዜ ክንመፅኦ እዚኣ። ካልእ ግዜ ክንመፅኣ። እወ፣ ሓታ ኣብ ሸሪዓ ንሕና ብቑዓት ኢና፣ ንፉዓት ኢና። ክንደይ ፕሮፌሰራት ኣለውና፣ ክንደይ ደካትር ኣለውና ዝፀሓፉ። ዓድና ጥራይ ረቢ መለሰና እምበረይ፣ سنبني بلدنا. ባረከላሁ ፊክ ሸኽ ብርሃን። سنبني بلدنا إن شاء الله. እንሻኣላህ። ባረከላሁ ፊክ ሸኽ ብርሃን። ከምኡ እውን ኣብዚ ምናልባት ሓደ ሓደ ሰባት ትፅበዩ ዘለኹም ንሕቶ፣ እታ ግዜ ተወዲኣ፣ ምናልባት ዝመፅእ ዘሎ ሰሙን ከምዚ ሕጂ ክንራኸብ ኢና። ረቡዕ ሰዓት 2:30 ኣቢልና ክንጅምር ኢና፣ ምስ ሸኽ ብርሃን ማለት እዩ። ስለዚ ናይ ሎም መዓልቲ በዚ ወዲእና ኣለና። ነመስግነካ ሸኽ ብርሃን፣ ባረከላሁ ፊክ፣ ጀዛከላሁ ኸይረን። ከምኡ እውን ንኩላትኩም ኣብዚ ትከታተሉ ዘለኹም ብጣዕሚ እንዳመስገና፣ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱሁ። إريتريا يا جارة البحر ويا منارة الجنوب. إريتريا.